سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ተምኒታዩ። እሞ ናይ ማኪ ሚድያ ተኸታተልቲ ንሎማዓንቲ ሕፅር ዝበለትን ኣዝያ መሳጢትን ብጣዕሚ መምሃሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ግና ቅድሚ ናፍቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ። ናፍቲ ዛንታ ከብለኩም ሰናይ ምክትታል። ሓደ ኣዝዩ ብበዝሒ ጓላት ምስ ደቂ ኣንስትዮ ዝዘውር ላሜክ ዝበሃል መንእሰይ ነበረ። እዚ መንእሰይ ኣብ ሰሙን ምስ ክልተ ሰለስተ ደቂ ኣንስትዮ ይዘውር። ዋላ እውን ያዕሩኽቱ እንታይ ተረፉ ማራዮም ዝምኩሕሉ። ዝኾነት ጓል ኣንስተይቲ ኣብያቶ ይትፈልጥን እያ። ሰብኣዩ ንሱ ጅግናዩ እንዳበሉ ይዛረብሉ ነበሩ። ገለገሊኦም ድማ መስተፋቕር ኣለዎ እንዳበሉ ይዛረቡ። ላሜክ ግና ብኣዝዮም ልብኻ ዘረስርሱ ቃላቱ ብደጋዊ ጽባቕኡ ከም ድሌቱ ነቲአን ገዲፉ ነቲአን ንኹለን ይበጽሐን። ማራ ድማ ይምካሕ ነበረ። ኣነ ላሜክ ኣነስ ጓል ካብ ተኣበኒ ተሓኒካ ሙማት ይሕሸኒ እንዳበለ ይጀሃር ነይሩ። ካብ መዓልትታት ሓደ መዓልቲ ከም ሰቡ ንስደት ኣምርሐ። ስደት ወፂኡ እቲ ሕማቕ ኣመሉ ክገድፎ ይከኣለን። ንሰለስተ ዝኾና ደቂ ኣንስትዮ ገንዘበን በሊዑ ንአን ኣብ ፍቕሪ እትይወን። ንሰን ብፍቕሩ ንሱ ድማ ብፍቕሪ ናይ ገንዘበን ሓሚሞም እንዳተጓዓዙ ኣብ ሓደ ኣጋጣሚ ላሜክ ሓንቲ ምጩት ሔዋን ተላለየ። ነዚኣ እውን ኣብ መስመር ድሕሪ 3 መዓልቲ ድሌተይ ረኺበ ከባረራየ እንዳበለ ንመሓዙቱ ንደቂ ሰፈሩ ንኹሉ ሰብ ክጀሃረሉ ጀመረ። እንተ እታ ምጩት ሔዋን ስምረት ግና ኣዝያ ለባም ስለ ዝነበረት ከምተን ካልኦት ኣይነበረትን። ንሰለስተ ግዜ ዝኸውን ሻሂ ብሓደ ሰተዩ፣ ብሓደ እውን ግዜ ሕለፉ። ላሜክ ብርዝነት ናይ ስምረት ኣዝዩ ተገረመ። እናሓደረ ድማ ኣብ ልዕሊኣ ገለ ስምዒት ክፈጥር ጀመረ። ላሜክ እዚ ስምዒት እዚ ኣብ ባዕሉ ርእይዎ ይፈልጥን ብነፍሱ እውን ኣመና ተገረመ። ኣፍቂረያ ማለት ድዩ እንዳበለ እውን ኩሉ ሻብ ክዝክራ ጀመረ። ግና ላሜክ እዚ ስምዒት እዚ ኣይፈተዎን። ምኽንያቱ ጓል ኣንስተይቲ ክሰዓር ኣይደልን። ሓደ መዓልቲ ግን ኩሉ ዝነበሮ ሕማቕ ባህርያቱ ምስኣ ምስ ቀረበ ክገድፎ ከም ዝደሊ ምስ ነፍሱ ቃል ኣተወ። ምስኣ ክኸውን ንፍቕሪ ሓተታ። ስምረት ኣብ ሎም እምበር ኣብ ትማል የለኻን፣ ስለዚ ሕሉፍካ ክትመሃረሉ ይዘለካ። ዝዓበየ ብልጫ ስለ ዝተምሃርካሉ እዩ። ኣነ ተቐቢለዮ ኣለኹ ሕቶ ፍቕርኻ ምስ በለቶ። ላሜክ ብተሓጓስ ፍንጭሕ በለ። ዝገብሮ ጨነቆ። ምኽንያቱ ኣዝዩ ኣፍቂርዋ። ከምቲ ናይ ቅድሚ ሕዚ ክሽውድ ኣይደለየን። ብዙሓት ነገራት ተለወጠ። ላሜክ ኣመና ስለ ዘፍቀራ ንስምረት ክጎድ ኣይደለየን። ብፍቕሪ ኣስታት 2 ዓመት ብሓባር ብስኒት ብፍቕሪ ብሓደ ዜሮም ንላሜክ ኣሕዋቱ ካብቲ ዝነበሮ ዓዲ ክወፅእ እንትሓትዎ ፍቓደኛ ኣይነበረን። ምኽንያቱ ንስምረት ገዲፉ ክወፅእ ዓዲ ክገድፋ ንኣኣ ገዲፉ ዓዲ ማቱ ክኸይድ ደስ ስለ ዘይበሎ ነዲኡ እውን ኣፋሊጡዋይ ነይሩ። ላሜክ ክሳብዛ ዕለት ብዘይካ ስምረት ካሊእ ጓል ንወላዲት ኣዲኡ ኣላልዩ ይፈልጥን። ምኽንያቱ ንኹለን ብፍቕሪ ዓይኒ ስለ ዘይርአን። ሕዚ ግን ላሜክ ኣመና ተለዊጡ። ኣብ ፍቕርን ከለው ዝበዝሐ መስዋዕቲ ዝኸፈለ ላሜክ ነይሩ። ስምረት እውን ብወገና መስዋዕቲ ትኸፍለሉ ነበረት። ኣብቲ ናይ ቃል ኪዳን ከኣስሩሉ ዝወድኡሉ ግዜ
ጠባይ ስምረት እናሓደረ ከም ክንቲት ክፎክስ ጀመረ ላሜክ ነቲ ዝመሃረቶ ዓቕልን ትዕግስትን ብግብሪ ንኸርያ ንሳ በዲላ እንዳሃለወት ንሱ ይቕሬታ ይሓታ ምንም እንታይ የጥፍአ ሃንደበት ተላዒላ ክትኩርፈፍ ጀመረት ምኽንያት መኾረይኣ እንከይፈለጠውን መሊሱ ይቕሬታ ይሓታ ሓደ መዓልቲ ግን ላሜክ ኣብ ጽቡቕ መንፈስ እንተሎ ሃንደበት ሜሴጅ መጾ ክፍት ኣቢሉ ምስ ረአዮ ግን ዘይሓሰቦን ዘይተጸበዮን ጉዳይ ገጠሞ ይቕሬታ ላሜክ ኣነ ንስኻን ብሓደ ንቕጽል ሰባት ኣይኮናን ስለዚ ንፈላለ ሕቶን ርኢቶን ዘይብሉ ዝብል ቃላት ምሰንበበ የዒንቱ ብንብዓት ተሓጸባ ደጊሙ ሓታ እንተደወለ ምቕባል ኣበየቶ በኣካል ክረኽባ ምስ ከደ ገዛ ቀይራ ጸንሐቶ ክረኽባ ይከኣለን ግና ኣብ ርእሱ ሕማቕ ሓሳብ ይሓስብ ዋላ እውን ነብሱ ኸጥፍእ ዝሓሰበሉ እዋን ነይሩ ላሜክ ኣብዚ እዋን ኣመና ተጎድአ ዘይሓሰቦን ዘይተጸበዮን ስምረት ሃንደበት ተላዒላ ካብኡ ለገሰት ድሕሪ ሓደ ወርሒ ግን ምስ ሓደ መንእሰይ ካብ ደገ ዝመጸ ክትምርኦ ከም ዝኾነት ካብ ሓንቲ መሓዝኣ ሰምዐ ካብ ልቡ ድማ ጓሓየ ልበይ ኣነኸ ድሓን ንሳ ዝሓሸ ዝመሰላ እያ መሪፃ ዘፍቀረ ልበይ እውን ከም ንቁፅ ዕንጨይቲ ተሰባቢሩ እዩ ግና እዚ ኩሉ ኣብ ልዕለይ ዝወረደ ኢደይ እኮ ይመስለኒ ዝሓለፈ ብዕድል ካልኦት ይፃወት ነይረ ሕዚ ድማ ኣብ ነብሰይ መፂኒ ኢድ ሸናሓት ስለዚ ሓይለይ ኣደልዲለ ንዘፍቀረ ልበይ ክእብዶ ክፍትን እምበር ናይ ኢደይ የረኺበ በለ ላሜክ ሕማቕ ዝገብር ሕማቕ እዩ ዝረክብ ከመይ እንተኢልና መሸላ ዘሪእኻ ጣፍ ኣይተዓጽድን ኢኻ ስለዚ ካብ ሕማቕ ነገር ንቆጠብ በሚኪ ኣሽዓለይ ዝተጻሕፈት ጽሑፍቶ ኢደይ ድዩ ሰላም ናይ ማኪ ሚድያ ተኸታተልቲ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ትምኒተይን ተስፋይን እዩ እሞ ናይ ማኪ ሚድያ ተኸታተልቲ ንሎማዓንቲ ዝነበረን ዛንታ ነዚ መስል ነይሩ ነዚ ዛንታ እንተደኣ ፈቲኹምዎ ሓሳብ ርእቶኹም ኣብ ናይ ኮመንት መጽሐፍ ቦታ ግደፉለይ ነስ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ከይትርስዕዎ ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና